መቸም መንባር ክበሃል ከሎ ወይ ህይወት ክበሃል ከሎ ኣብ መንጎ ናይ መውላድን ናይ መሟትን ዘሎ ጉዕዞ ምዃኑ ኩልና ንሰምዓሉ ወይ ኩልና ንፈልጦ ሓቂ እዩ። እዚ ጉዕዞ እዚ ከዓ ንገለሰብ ልሙጽ ጉዕዞ ክኸውን ከሎ ነቲ ዝበዝሐ ሰብ ግን ሓርፋፍ ወይ ጋዓገልጠም ሰንከልከል ሓፍጎጽ ዝመልኦ ጉዕዞ እዩ። ልክዕ እዩ ገለሰብ ኣብ ጥጡሕ መገዲ ዘይሕጉስ ክኸውን ይኽእል። ገለሰብ ከዓ ኣብ ሓፍጎጽ ክንሱ ላዕልን ታሕትን እናሓለፈ ብዙሕ መሰናኽል እናሓለፈ ሕጉስ ኮይኑ ዝነብር ከኣሎ። እቲ ምንጪ ሓጎስ ግን ካበይ እዩ እንተይልና ኩሉ ግዜ ካብ ውሽጥና እዩ ዝነቀል። እቲ ዓወት ካበይ እዩ እንተይልና ካብ ውሽጥናን ካብ ተግባራትናን እዩ ዝነቀል። ዕወት ክትከውንን ዘይክትከውንን ኣብ ተግባራትካ እዩ ዝምርኮስ። ሕጉስ ክትከውንን ዘይክትከውንን እውን ካብ ተግባራትካን ካብ ልምድታትካን እዩ ዝምንጩ። እዞም ቀፂለ ዝጠቕሶም 7 ፕሪንሲፕልስ ወይ 7 መትከላት ንዝኽተል ሰብ ካብ ዘለዎ ንላዕሊ ካብ ዘለዎ ዝያዳ ሕጉስ ንኸውን ካብ ዘለዎ ዝያዳ ዕውት ንኸውን ኣዝዮም ሓገስትን ፍቱናትን መገድታት እዮም። ስለዚ እምበኣር ኣብ መዓልታዊ ህይወትና ክንሓስቦምን ክንትግብሮምን ዘለና ነጥብታት እዮም። እዞም ነገራት እዚኦም መዓልታዊ ክንጥቀመሎም እንተኽኢልና ብርግጽ ኣብ ህይወትና ዝሓሸ ሓጎስን ዝሓሸ ዓወትን ክንሪኤሉ ዘይንኽእለሉ ምኽንያት የለን። ብቀዳማይ ነጥቢ ክጅምር እየ። ኣቐዲመ ከም ዝገለጽክዎ ጉዕዞ ህይወት ኣብ መንጎ ምውላድን ምሟትን ዘሎ ጉዕዞ ኢለ ጸኒሐ። ብልክዕ ከዓ ንሱ እዩ። እቲ ጉዕዞ እንታይ ይመስል? ሰብ ተወሊዱ ክመውት ምዃኑ ይፈልጥ እዩ። ስለዚ ተቐዳመይቲ ክንፈልጣ ዝግባኣና ነጥቢ መወቲ ምዃንና ክንፈልጥ ክንዝክር ኣለና። እዚ ማለት ከዓ ከርዕደና ወይ ከፍራሕና ዘይኮነ ዘለዎ ብንጹር እንታይ ዝህበና ዝመልእኽቲ እንተልና ሓደ መዓልቲ ኩልና ክንከይድ ንኽእል ኢና። 50 ዓመት ክኸውን ንኽእል ካብ ሕጂ 30 ዓመት ክኸውን ንኽእል 30 መዓልቲ ጽባሕ ድሕር ጽባሕ we never know ዝፈልጥ ሰብ የለን ብጀካ ሓደ እግዚኣብሔር። ስለዚ እንታይ ክብል ደልየ ጽባሕ ንጎ ክንከይድ ምዃንና ፈሊጥና ዘለና ግዜ ሓጺር ምዃኑ ናብዛ ምድሪ ክንመጽእ ከለና ሓጺር ግዜ ከም ዝመጻና ክንኣምንን ኩሉ ግዜ ክንዝክሮን ኣለና። እዚ ከዓ እንታይ ይሕግዘና እንተይልና ህይወት ሓጻርያ ዘለካ ግዜ ክቡር እዩ። ግዜ ወርቂ ክበሃል ንሰምዕ ንኸውን። ግዜ ወርቂ ጥራይ ኣይኮነን። ግዜ ልዕሊ ወርቂ ክቡር እዩ። ወርቂ ካብ መሬት ፍሒርካ ትረኽቦ ትኸውን። ግዜ ፍሒርካ ይትረኽቦን ኢኻ። ሎሚ ተዋሂበካ ዘሎ ጽባሕ ንግሆ ኣይወሃበካን። ሎሚ ሒዝካያ ዘለኻ ግዜ ጽባሕ ንግሆ ኣይምለስን። ሎሚ እንተ ኸይዳ ጽባሕ ንግሆ ይትምለስን እያ። ስለዚ ነታ ዘላትካ መዓልቲ ነታ ዘላትካ ግዜ ከመይ ጌርካ ክትጥቀመላ ኣለካ። መዓልትና ከመይ ጌርና ክንጥቀመላ ኣለና ክንሓስብ ኣገዳሲ እዩ። እቲ ካልኣይ ፕሪንሲፕል ወይ እቲ ካልኣይ ነጥቢ እውን ኣዝዩ ኣገዳሲ እዩ። እዚ እንታይ ዝብል ክትገብሮ ዘይትኽእል ነገር ከምዘየለ እመን። ኩሉ ትኽእል ኢኻ። ሰብ ክፍጠር ከሎ ብሓይሊ እግዚኣብሔር ብውሕልነት እግዚኣብሔር ክፍጠር እንከሎ ንዓበ ነገር እዩ ተፈጢሩ። ከም እንስሳ ክትነብር ዘይኮነ በልዒካ ሰቲኻ ክትድቅስ ክትስእ ተዛኒኻ ክትሓልፍ ዘይኮነ ዓበ ነገር ንምግባር ኢኻ ተፈጢርካ። ዓበ ነገር ንክትገብር ኢኻ ናብዚ ምድሪ መጺኻ። ስለዚ ኩሉ ከም ትኽእል ከዓ ክትኣምን ኣለካ። እዚ እንተኣሚንካ ክትበጽሖ ዘይትኽእል ነገር የለን ኣብዛ ዓለም። ወላ ሓደ ይኹን ሰብ ዝገበሮ ነገር እንተደኣልዩ እስኻ እውን ክትገብሮ ትኽእል ኢኻ። ሓደ ሰብ ጠፈር ክኸይድ እንተደኣ ክኢሉ እስኻ ዘይትኽእለሉ ምኽንያት እንታይ ኣሎ? ሓደ ሰብ ሓደ ዓብ ነገር ክገብር እንተኽኢሉ እስኻ ክትገብረሉ ዘይትኽእል ምኽንያት እንታይ ኣሎ? ኩልና ደቂ 9 ወርሒ ኢና። ልክዕ እዩ ትጉዕዞ ህይወትና ኣፈላሎ ኸውን። ንገለሰብ ጥጡሕ ባይታ ይጸንሖ ብዙሕ ዕድላት ረክብ፣ ንገለሰብ ከዓ በንጻሩ ዕድላት ንክፈጎ። ዜርና ግን ጻዕርን እምነትን እንተጌርና ክንበጽሖ ዘይንኽእል ነገር የለን። ናይዚ ምኽንያት ዓበይቲ ሰባት ንርአ። ቅድሚ ነዊሕ ግዜ ኣሌክሳንደር ግራሃም ቤል ዝበሃል ሰብ ቴሌፎን ክምህዝ ገሎ ነዛ ሕጂ ንጥቀመላ ዘላ ቴሌፎን ብዙሓት ሰባት ተስሕቅዎ ነይሮም፣ ጽሉል ይብልዎ ነይሮም። ቶማስ ኤዲሰን ነዛ ሕጂ ንጥቀመሉ ዘለና ኣምፑል ናይ ልቸ ክምህዝ ብዙሕ ግዜ ክፍትን ከሎ ብዙሓት ሰባት ተስሕቅዎ ነይሮም። ኣብ እምነቱ ግን ጽኑዕ መርገጽ ነይርዎ። ክገብሮ ይኽእል ኢሉ ይሓስብ ነይሩ። ትዝገርም ነገር 1000 ግዜ ፈቲኑ ኣይተዓወተን። ኣብ መበል 101 ነዚ ነገር እዚ ዕውት ገይርዎ። ካልኦት ሕጂ ዘለዉ ሰባት ንርአ
بحال أوباما نبريسيدنتነት أمريكا بريسيدنت مخان كوادادرو حسب خلو بزحات سوات تسحقوهم نيروم أمنا سلزنا ورقن بتسحيوه سبورتاويان بزحات سوات نتعذب ليونيل ميسي كريستيانو رونالدو ساديو ماني بزحات أبنتات اللونا نخترفو نخي قبرو بزح أبنتات بزح مغنياتات نيروم أب أمناتهم تصنعت سلزنا ورو هنقبرو نخي نايلهم سلز عاسوبقن إنها هلن نفسهم كوينهم نبزحات خونو أبنتاوين كوينهم بتقصو سلازي نسخة وأنا وين كنقبرو زين خلولو مغنيات يلن كقبرو يخيل يلكا إما نمو كتقبرو إيخا سالسايون عبنت بلنا زنتاي زبل حجي تقبرو زلاخا نقرات حجي زحوقسا كان تخوينو وين قتصالون كحقسو كازخيل انت خوينو قتصلو حجي زي حقسا كان تلو وين قتصالو حقسا كازيك النقرات انت خوينو خا أقارتصو مناتو بنعشتو نقرات كتحقوس انت زيك يلكا عبيت نقرات كتبصحو ما يتخيلني خا بتوم حجي تقبرو مزلخا نقرات حقوسن عقوبن انت زري كونكا صباح نغهو بتقبرو نقراتون كتعقبا يتخيلني خا اب حقوس كتبصح يتخيلني خا بعوت كتبصح يتخيلني خا كم زبلنايو حقوس اب غعزو يزركب عوت اتغعزو ناي هيوتيو مودعتا يكونن سلازي ابز غعزو زحقوس انت زي يلخا حجي خدغرفو ات غيزي يحتكالو إذا حجي تقبرو زلخا مسوعتي حجي حقوسكا وي صباح نغهو اب عوتو ندحرابتي وصيتو زحقسوكا خينو كن كتقصلو اغداسيو سلازي زحقوسكا نجر غبري تملختي ات زحقوسكا نجر حلناخا زعقبلو نجر كتغبرالكا مجمريا نسخا خي عقبكا حلناخا خي عقبه ترخبو حقوسن عوتن كهلو سلازي كل حلناخا زعقبلو نجرات غبر رابعين وسان النتبي be yourself نسخا كون نسخا مجمرا نابزا مدرخ تمص كلخا تفطر كلخا بيني خايخا نعخا زمسل كالئ فطور يلن نعخا زمسل سبيل لنا يكونكم زبل زلخو اسخا جن يونيكيخا كمناتكا نغرات زورس سب يلن ايكونن نعخا زمسل سي حنت صابعتها خمت حنت صابعتها ون فللي يالون اب كبريد كازولو مسمرات ون نبينو فللي يالو سلازي نخالق سب كتكون مفتان زكاء يكونن كتفتن تخيلي خا جن عوت يكوننيو نخالق سب ممثال مفتان مالت نخبر خامشاتيو نفسخا واغا خمزي بلا مقصاريو سلازي قدس كونيك هلوكا مسكالو سبات እናቶም ጽቡቕ ነገራት ክትርኢ ወይ ሶም ዝጥቀሙሉ ሜላ ክትጥቀም ጽቡቕ እኳ እንተኾነ ነፍስኻ ምስ ካልኦት ሰባት ምውድዳር ግን ትርጉም የብሉን እቲ ሓንተን መሰረታዊትን ሕጉስን ዕዉትን ህይወት ንኽህልወካ ትሕግዝ ነገር መጀመርያ ነፍስኻ ምምሳል እዩ ስለዚ ኩልና ነፍስና ምምሰል እቲ ዘለና ውልቃዊ ጸጋ ብግቡእ ንጠቐመሉ ካልኦት ገይሮም ሜልካ ነገራት ክትገብር ኣይትፈትን ካልእ ሰብ ሓደ ጽብቕቲ መኪና ስለ ዝገዝአ እስኻ መኪና ዘይገዛእኻ እንድሕር ድቃስ ትስእን ኮንካ ትጋገለኻ ካልእ ሰብ ገለቁም ነገር ገይሩ ወይ ሓደ ደረጃ በፂሑ እስኻውን ንዑ ክትመስል ትፈትን እንተ ደኣለኻ ትጋገለኻ ናትካ ጸጋ ፍሉይ እዩ ናትካ ጸጋ ናይ በይንኻ እዩ ናትካ ዝምባሌ ናትካ ፓሽን ፍሉይ እዩ ስለዚ ነቲ ዘለና ዝምባሌ ኢና ኣለሊና بجبو كنت كمولو كنفتن زلنا نمبر نخالق كتمثل مفتان مالت قداماي ودقاتيو قداماي نفسن عقاتيو سلازي اب نفسخا امن بنفسخا كورا زلكا صغاتات بجبو تطقيمكا خا اتي كتبطح زدل درجه كتبصح فتن رغصنيا يا خا نز ነገር ز كتكبر انت خيلكا حغوسن عوتن هيوت نختبصح زخلكلكا ولا حدا ايكهلون حمشاي ناقداسنت بي Everything you need is already within you. كل زدلكا نجارات علكا كل زدلكا أوشتخ الله. إذا مالت مچم سبات مثلنا هون بزح تحسو زلوهم سبات حبتامات سبات وي بزح حبت زلوهم سبات كل جيزي حقوسات جيرنا نحسبهم نخون. نتحقق النسو يكونن. اسكمل سيلنا نرأى. نحنا بعلنا بعدنا زنبرنا حقوس دي زبزح ولا حجب سدت زلنا يوزلنا حقوس. رجعنا يا بعدنا مسدرانا مس حبرت سبنا ميرتنا كلنا زنبرنا حقوسن في السهاني عبي زين بقر حدا أخون مرتعيو
ኣብ ጽቡቕ ቤት ስለ ዝነበርካ ኣብ ጽቡቕ ዓራት ስለ ዝደቀስካ ጽቡቕቲ መኪና ስለ ዝወርካ ገንዘብ ስለ ዝገበርካ ኣይኮነን ሓጎስ ዝመጽእ ልክዕ እዩ ንእሽቶ ሓጎስ ዝህበካ ኸውን ግን ሙሉእ ሓጎስ ኣይህበካን እዩ ሙሉእ ሰብ ኣይገብረካን እዩ ሓጎስካ ኣብ ነገራት ዝተመርኮሰ እንተደኣ ኮይኑ ኩሉ ግዜ ከይተሓጎስካ ክትነብር ኢኻ ስለዚ ሓጎስካ ኣብ ውሽጣዊ ጸጋታትካ እዩ ከተኩር ዘለዎ ካልእ ምዝ ዝተኣሰር ንዓና ዝያዳ ካብ ሓጎስ ዝኽልክለና ወይ ካብ ዓወት ዝኽልክለና ነገር እንታይ እዩ እንተልና ዝበዝሕ ግዜ ሃይ ዝኾነ ኤክስፔክቴሽንስ ኣለና ልዑል ትጽቢታት ኢና ንገብር ንኣብነት ካብ ዓዲ ቅድሚ ውፃና ብዛዕባ ኤውሮጳ ኣሜሪካ ካናዳ ካልእ ሃገራት ሒዝናዮ ንጸንሕ ስእሊ ካልእ እዩ በቃ ከምዚ ብሉጽ ዓዲ ኩሉ ነገር ዝርከቡ ዓዲ ጌርና ንሓስቦ ግን ብኣካል ምስ መጸናዮ ትጽቢታትና ኣባይታ ጸንሐና ኩነትን በበይኑ ስለ ዝጸንሕ ናብ ቁጥዕ ናብ ነውፂ ንኣቱ እዚ ከምዚ ዓይነት ነገራት ኣዝዩ ሓሳይ እዩ ስለዚ ብዝተኻእለ መጠን እቲ ዘለካ ኤክስፔክቴሽንስ ክቕንስ ክኽእል ኣለዎ ንኣብነት ኣብ ኣፍሪቃ ኮንካ እንድሕር ብዛዕባ ኤውሮጳ ትሓስቦ ነገራት ላዕሊ ኮይኑ እቲ ባይታ ጸንሐካ ነገር ካልእ ምስ ኮነ ክትጭናቕ ወይ ዘይክትሕጎስ ባህርያዊ ስለዚ እቲ ዘለካ ኤክስፔክቴሽንስ ክትቅንስ ኣለካ ንበል ኣብ ኤውሮጳ ኮንካ ድዩ ኣብ በዓል እስራኤል ኮንካ ብዛዕባ ኣሜሪካ ካናዳ ክትሓስቦ ከለኻ እቲ ኤክስፔክቴሽንስ ላዕሊ ይመስል በቃ ከምዚ ብሉጽ ዓዲ ኩሉ ነገር ዝርከቦ ዓዲ ጌርካ ትሓስቦ ብኣካል ምስ ገርካዮ ተራ ዓዲ ኮይኑ ጸንሐካ ተራ ኣብ ምድሪ ከም ዘለኻ ተረጋግጽ ግን እቲ ነውፂ ኣብዚ እዩ ዝብገስ ስለዚ ኩሉ ግዜ ዘለና ኤክስፔክቴሽንስ ትሕት ከም ዝብል ንግበሮ ኣብ ሰባትን ኣብ ነገራትን ኣብ ካልእ ነገራትን ዘለና ተጽቢታት ክትሕት ክኽእል ኣለዎ እንተዘይ ኮይኑ ሃይ ኤክስፔክቴሽንስ ኩሉ ግዜ ይጎድኡኻ እዮም ዋላ ካብ ሰባት እውን ብዙሕ ክጽበ ይብልካን ካብ ሰብ ክጽበ ባህርያዊ እዩ ግን ሃይ ዝኾነ ኤክስፔክቴሽን እንድሕር ጸኒሕካ እቲ ባይታ ጸንሐካ ከዓ ክጎድኣካ ስለ ዝኽእል እዚ ክነሰውዕለሉ ይግባእ ካልእ ሻድሻይ ነጥብ እውን ኣዝዩ ኣገዳሲ ነጥቢ እዚ ከዓ እንታይ እዩ እዚ ኣብ ከባቢና ዝህልው ወይ ኣብ ዙርያና ዝህልው ሰባት ኣወንታዊ ኣተሓሳስባ ፖዚቲቭ ዝኾነ ኤነርጂ ዘለዎም ሰባት ክኾኑ ተመራጺ እዩ ተራ ኣለዎ ምክንያቱ ምስመን ትኸይድ እጸልዋካ እዩ ልክዕ ከምዚ ምስላ ናይ ቦታትና ዝብሎ ማለት እዩ መን ምዃንካ ክነግረካ ምስመን ከም ትኸይድ ንገረኒ እዚ ማለት ከባቢኻ ኩሉ ግዜ ብኣወንታዊ ኣተሓሳስባ ዝተሃንጹ ሰባት እንተደኣ ዝመልአ ኮይኑ ንዓኻ እውን ብኣወንታዊ ኣተሓሳስባ ከም ትሓስብ ወይ ከምኡ ከም ትኸይድ እዩ ዝገብረካ ኣብ ከባቢኻ ዘለዉ ሰባት ኮምፕሌን ዝገብሩ ኩሉ ግዜ ኣብ ነገራት ኣሉታዊ ነጥብታት ጥራይ ዝዕዘቡ ብነገራት ዘማርሩ ተስፋ ዝቆርጹ ሰባት እንተኮይኑ ከዓ ኩሉ ግዜ ንዓኻ እውን ክጸልወካ ተራ ኣለዎ ስለዚ ብዝተኻእለ መጠን ከባቢኻ ብኦፕቲሚስት ዝኾኑ ሰባት ተስፋ ዘለዎም ተስፋ ንዕኦም ሰኒቆም ንዓኻ ተስፋ ዝህቡ ኣወንታዊ ኣተሓሳስባ ኣወንታዊ ኤነርጂ ንዓኻ ከመንጭው ዝኽእሉ ሰባት ኣብ ተኽእሎታት ዝኣምኑ ሰባት ነገራት ይከኣል ምዃኑ ክብጻሕ ምዃኑ ዝኣምኑ ሰባት ኣብ ክንዲ ብዛዕባ ሰባት ክዛረቡ ዝውዕሉ ብዛዕባ ሓሳባት ክዛረቡ ዝውዕሉ ሰባት ኣብ ክንዲ ኣብ ሕሜታን ኣብ ደቀቕቲ ነገራትን ከም ሰብሃለ ከም ዝኾነ ኢሎም ከውሪ ዝውዕሉ ሰባት ኣብ ዓበይቲ ነገራት ክሓስቡ ዝኽእሉ ብዛዕባ ክውንነት ብዛዕባ ክቕየሩ ዝኽእሉ ነገራት ሓሳባት ኣልዒሎም ዝመያየጡ ሰባት ክህልው ከሎ ኣከባቢኻ ንስኻ እውን ኣብ ክንዲ ብዛዕባ ሰባት ክትሓስብ ብዛዕባ ሓሳባት ከም ትሓስብ እዮም ዝገብሩኻ ሓሳባት ከም ተመንጭዮም ዝገብሩኻ ኣብዚ ግዜ እዚ ከዓ ብዛዕባ ሰባት ምዝራብ ዘይኮነ ከምብረካን ክሕጉሰካን ክዓውተካን ዝኽእል ሓሳባት ምምንጫው ጽቡቕ ሓሳባት ምምንጫው እዩ ከምብረካን ክዓውተካን ዝኽእል ኩሉ ግዜ መሰረታዊ ነጥብ ናይ ዓወት እንታይ እንተልና ብሉጽ ሓሳባት ከተመንጩ ምኽኣል እዩ እዚ ግዜ ከዓ ከምኡ እዩ ስለዚ ዙርያና ኩሉ ግዜ ብከምዚኦም ዓይነት ሰባት ዝተመልአ ክኸውን ክኽእል ኣለዎ እዚ ማለት ኣብ ኣሉታዊ ኣተሓሳስባ ዘለዉ ሰባት ክንርሕቆም ኣለና ማለት ኣይኮን ዓቕሚ ተረኺብና ኣብ ኣሉታዊ ኣተሓሳስባ ንዘለዉ ሰባት ክንሕግዝ ክንድግፍ ናብቲ ቁኑዕ ነገር ክነምጽኦም ክንጽዕር ኣለና እዚ ክኸውን እንተኮይኑ ግን መጀመርያ ንሕና ፖዚቲቭ ዝኾነ ኣተሓሳስባ ፖዚቲቭ ዝኾነ ማይንድሴት እንተለና ጥራይና ክንገብሮ ንኽእል ስለዚ ተለኻኺምካ ካብ ምጥፋእ መጀመርያ ንሕና ካብቲ ክራውድ ንውፃእ ካብቲ ዝበዝሐ ሰባት
ዘለዎም ባህርያት ነትዓለ ፍልይልካ ዝተፈለ ባህርያት ናብቲ መገዲ ዓወትካ ዝወስደካ ባህርያት እንተ መንጪኻ እንተ ማዕቢልካ ንስኻውን ጽባሕን ጎን ካልኦ ሰባት ክትድግፍ ትኽእል ኢኻ ስለዚ ከም ዝብልናዮ ዙርያና ኩሉ ግዜ ብዓወት ዝሓስቡ ጽቡቕ ነገር ዝሓስቡ ቁናዓት ሰባት ፖዚቲቭ ዝኾነ ማይንድሰት ዘለዎም ሰባት كن ملؤون تداخلنا عزي وسانس لزخونة نزون شللتنت كنا يقولوا يبلنان كل شواعين أقدسن نموداتها نتبي انتهي زبلنا أقلبونا نبتي الندليو نقرات يخون انتهي نندل زلنا أين أي درجة حقوس أين أي درجة عوتينا خن بتحزد لندل زلنا التدليو نقرات كدمي بقبر مبتحكا مجمريا أبو أمرخا كتسألو كتسلاسلو كتقرصو لك كتبطحو انت داخونكا ابو امرخا كرايكا زي كل ነገር كتبطحو كبيديو ስለዚህ كنبطحو انت داخوينا مجمريا كنسألو لنا دحر 5 عام دحر 10 عام دحر 10 عام تعينت فيجن يزلكا ابيخا كتبصح دليخا زلخا تناتكا نصور امبيشن انتايو مجمريا كسألو لك ነገራት ኣብ ሳልስታ አይብጽሑን ወይ ሓጎስ ወይ ዓወት ኣብ ሳልስት ዝብጽሕ ነገር አይኮነን ከም ዝብልናዮ ጉዕዞ እዩ ስለዚህ እቲ ጉዕዞ ናይ 5 ዓመት ናይ 10 ናይ 20 ዓመት ወይ ልዕሊኡ እንታይ ይመስል ክትስእሎ ፈትን ክትስእሎ እንተፈቲንካ ክትስእሎ እንተኽኢልካ ክትበጽሕሉ ዘይትኽእል ምኽንያት የለን ካለ ነዚ ነገራት ዘን ክትበጽሕ ጽቡቕ ነገር ክትሓስብ ኣለካ ኣብ ነገራት ጽቡቕ ክትርኢ ክትክእል ኣለካ ኩሉ ግዜ ኣብ ጽቡቕ እንድሕር ኣበር ትረክብ ኮንካ ጽቡቕ ናይ ምርካብ ነገራትካ ኣዝዩ ትሑት እዩ ስለዚ ወላ ብሕማቕ ዝኾነ ሰርከምስታንስስ ኣብ ሕማቕ ኣብ ሸጋር ዝኾነ ኩነታት እውን ኦፖርቹኒቲ ክትርኢ ትኽእል ኢኻ ጽቡቕ ነገራት ክትዕዘብ ዕድላት ክትረክብ ትኽእል ኢኻ ንሕማቕ ኩነታት ናብ ረብሓኻ ናብ ጥቕምኻ ክትቅይሮ ትኽእል ኢኻ እዚ ንኽትገብር ኦፍ ኮርስ ቲ ፖዚቲቭ ዝኾነ ኤነርጂ ፖዚቲቭ ዝኾነ ማይንድሰት የድልየካ እዩ ግን እቲ ንብሎ ዘለና ሓጎስ እቲ ንብሎ ዘለና ዓወት ክንበጽሕ እንተኾይና ከዓ ኩሉ ግዜ እዚ ዓይነት ማይንድሰት ክህልወና እዚ ዓይነት ፖዚቲቭ ዝኾነ ማይንድሰት ክህልወና ኣብ ሕማቕ ይኹን ጽቡቕ ነገራት ጽቡቕ ናይ ምርኣይ ዕድላት ናይ ምርኣይ ልምዲ ክነጥሪ ክንክእል ኣለና ኔጋቲቪቲ ኩሉ ግዜ ኣብ ዝኾነሎ ኔጋቲቪቲ ኣብ ዝኾነ ክትረኽቦ ትኽእል ኢኻ ሕማቕ ክትዛረብ እንተደሊኻ ሕማቕ ኣብ ዝኾነሎ ሕማቕ ክትጥምት እንተደሊኻ ولا كاب تصعداون تصلم كتفتر تخيلها ولا بحماق كنتات صبوغ نجار كتفتر انت دليخا خا شحن مئتن مخنيات لك سلازي صبوغ كنحسب علينا صبوغ كنتمت علينا عمرنا بسناي نجارات بتصبوغ نجارات كنملؤو كنكل علينا قال مزز تاثر نتبي ازيو اقداس نتبي كل جزء زي بالكا نجار كتركب انت داونكا وي زي بالكا درجه كتبصح انت داونكا نزلكا كتمسجن علكا اذا مالت بمنفساوي حقي يكون بعلماوي حقي حدي كل غيزه نزلوو زمسجن سب زي بلو خركب اي شجرني نزلكا كتمسجن كلها كل غيزه صبوق سمعتات فترلكا فسه زخونه منفسه لوكا فسه زخونه منفسن اكلاتن كلوكا خلوخا زياده برودكتيف تخون زياده تدمع زياده تسرحن تقسقسن سلازي كل غيزه نزلنا نغرات يعبين اس حجي اب صقم كتلو تخيل كل تريلو نغرات زي كلوكا يخيل كل تتي تبهغو نغرات هيبصح كاين كتكون تخيل ግን ስቲል ኣብ ጉዕዞ ኢኻ ዘለኻ ስቲል ኣብ ጉዕዞ ኢና ዘለና እቲ ጉዕዞ ፈሊጥካ ጽባሕን ጎት ደልዮ ነገር ክብጻሕ እንተ ደኣ ኮይኑ ነዚ ሕጂ ዘለኻዮ ጉዕዞ ነዚ ሕጂ ዘለናዮ ጉዕዞ كنمسجنن كنحجوسلون كنعقبلون علنا ምክንያቱ ከተመስግን ከለኻ ጽቡቕ ስምዒት ኣሎ ጽቡቕ ስምዒት እንተሎ ጽቡቕ ልምድ ኣሎ ጽቡቕ ልምድ ተዋህሊሉ ድማዩ ናብ ጽቡቕ ደረጃ ከብጽሕ ዝኽእል ስለዚ ፕሊስ ንዘለና ነመስግን ንዘለናይ ደረጃ ክንበጽሕ ብዙሕ ዋጋ ከም ዝኸፈልና ርግጠኛ እየ ነቲ ዋጋሱ ክንዝክሮ ኣለና ነዚ ሕጂ ዘለናዮ ክነመስግን ኣለና ጽባሕን ጎት እንደልዮ ነገር ክንበጽሕ ከም ንኽእል ከዓ ርግጠኛ እየ كتسمعونس لتصنحكم كبرتي حبلي اذا فيديو نبوزحات وين كالوت كتقم تخيل يالكم انت حاسبكم مس كالوت شير كتقبروا بتحتنا كزخخر دلي شالوم